Hello everyone, happy Sunday. The second Sunday of the Great Lent is called Qidist, meaning holy. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራት አቦታት፣ ካህናት፣ ዲያቆናት፣ መዘምራን፣ መዘምራት፣ ክቡራን ምእመናን፣ ምእመናት፣ አይርጉ ህፃናት حند حديركم كما حديركم كما يرفيدكم كما يصنحكم كساب ذات سعزيا بهوت عقيبو كاب مدقسينا كاب غزانا كاب استفلالي الله اعيلو ابز قدوس بيتو زاكبنا قالاتو خنمهار زفقدلنا ሕያውን ቅዱስን ዝኾነ አምላኽና ናይ ባህሪ ምስጋና ይብጽሐዮ። ሕራይ እምበኣር ሎሚ ካልኣይቲ ሰንበት ናይ ኣብይ ጾም እያ። እታ ሰንበት እዚኣ ከዓኒ ብናይ ቤተ ክርስቲያንና ኣፀዋውዓ ቅዱስ ያሬድ ብዝሃቦ ስያሜ ቅድስት ተባሂላ ትፍለጥ፣ ብቅድስት ትጽዋዕ። ነዚ ዕለዚ ክንበብ ዘለዎ ናብ ህዝቢ ክመሓላለፍ ዘለዎ ቤተ ክርስቲያን ሰርዓቶ ስርዓት ድማ ክንመሃር ኢና እሞ እግዚአብሔር አምላኽና ንዓይ ዝዛረብ ጥበብ ልሳን ክህበኒ ንዓኹም ከዓኒ ሰማዓይ እዝነ ልቦና ክህበኩም ቅዱስ ፈቃድ እግዚአብሔር ይኹን። ሕራይ እምበኣር ናብቲ ናይ ሎማዓንቲ ዝነበረ መዝሙር ቅድስቲ ግነዩ ለእግዚአብሔር ዝብል ይነሩ። እዚ ያሬድ ሰርዖ ካብ መዝሙር ዳዊት 104 ብግእዝ 105 ከዓኒ ብትግርኛ ካብ ፍቅዲ ሓደ ይጅምር። እሱ ከዓ ብዜማ ክብሎ ከምቲ ቤተ ክርስቲያን ከምቲ ቅዱስ ያሬድ ዝሃበና ዝመሃረና ሃሌቱ ሃሌሉያ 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 ግነዩ ለእግዚአብሔር ወፀውኡ ስሞ ወንግርዎሙ ለአሕዛብ ምግባሮ ሃቦ ስብሐት ለስሙ አክብሩ ሰንበተ ተገበሩ ጽድቀ ዝግቡ ለክሙ መዝገበ ዘበሰማያት ሀበ ጻጽየ ኢያማስኖ ወይረክቦ ሰራቂ ድልዋኒክሙ ንበሩ ዘበላእሎ ሃልዮ ሃበሃሎ ክርስቶስ። ትርጉሙ ንእግዚአብሔር አመስግኑ፣ ስሙ ጸውዑ፣ ናእህዛብ ግብሩ ንገርዎም፣ ንስሙ ምስጋና ሃቡ፣ ሰንበት አኽብሩ፣ ጽድቅ ግበሩ፣ ጽቡቕ ግበሩ።
ጻጼ ኣብ ዘይበላሽዎ ሰራቕቲ ሰራቂ ኣብ ዘይረኽቦ ኣብ ሰማይ መዝገብ ወይ ከዓ ማዕከን ግበሩ ክርስቶስ ናብ ዘለዎ ናብ ላዕሊ እንዳሓሰብኩም ተዳሊኹም ጽንሑ ተዳሊኹም ንበሩ ድልዋኒኩም ንበሩ ይዝብለና ዘሎ እሞ ናይሎም መዓንቲ መዝሙር ቅዱስ ያሬድ ብዝሰርዖ ነዚ ይመስል ነይሩ። ካብዚ ቀፂልና ቤተ ክርስቲያንና በዚ ዕለዚ ክመሓላለፍ ዝሰርዐቶ መልእኽቲ ጳውሎስ መልእኽቲ ጴጥሮስ ወንጌል ነዚኣቶም ከዓኒ ንዓና እንታይ መልእኽቲ የመሓላልፉልና ክንርኢና ከምቲ ኣቐዲምና ዝገለጽናዮ ሎሚ ቅድስቲ እያ ትበሃል ቅድስቲ ዝብል ስያሜ እዩ ዘለዋ። ስለዚ እዛ ሰንበት እዚኣ ቅዱስ እያ ኣምላኽና ቅዱስ እዩ ዛዕለት እዚኣ ቅድስቲ እያ ንሕና ከዓነ ቅዱሳን ክንከውን ይደልየና። ስለዚ ቀዳማይ ዲያቆን ናይሎም መዓንቲ ቀዳማይ ዲያቆን ዘንበበልና ዘመሓላለፎ መልእኽቲ ካብ ናይ ሐዋርያ ጳውሎስ ቀዳማይ ተሰሎንቄ ምዕራፍ 4 እዩ። ቀዳማይ ተሰሎንቄ ምዕራፍ 4 ቀዳማይ ዲያቆን ከም ዝስዕብ ኢሉ ኣመሓላሊፍልና ነይሩ። ምዕራፍ 4 ካብ ፍቕዲ 1 ክሳብ ፍቕዲ 13 ንእግዚአብሔር ዝሕጉስ ህይወት ዝተረፈ ኣሕዋተየ ንኣምላኽ ምእንቲ ከተሕጉስዎ ከመይ ጌርኩም ክትነብሩ ከም ዝግባኣኩም ካባና ተማሂርኩም ድሮ እውን ትነብርዎ ኣለኹም። ሕጂ ከዓ ነዚ ብዝበለፀ ክትገብርዎ ብጎይታ ኢየሱስ ክርስቶስ ንለምነኩም ኣለና ነተባባዓኩም ኣለና። ከመይ ብጎይታና ኢየሱስ ክርስቶስ እንታይ ዝዓይነቱ ትምህርቲ ከም ዝተማሃርኩም ክፈልጡ ኢኹም። ስለዚ ፍቃድ ኣምላኽ ንስኻትኩም ክትቅደሱ ካብ ምዝርና ክትርሕቁ ክትቅደሱ ካብ ምዝርና ክትርሕቁ እዩ። ነፍስ ወከፍ ምስ በዓልቲ ቤት ኪዳኑ ብቅድስና ክነብር ብቅድስናን ብክብርን ምንባር ይፍለጥ ኢሉ ኣብ ግእዝ እንታይ ኢሉ ዝውእቱ ትእዛዙ ለእግዚአብሔር ወፈቃዱ ተቀድሰተክሙ ውእቱ ንእግዚአብሔር ክትእዘዙ ፍቃዱ ክትገብሩ ክትቅደሱ እዩ እግዚአብሔር ዝደልየና። ፍቃድ ናይ እግዚአብሔር ቅዱሳን ክንከውን እዩ። ፍቃድ ኣምላኽ ንስኻትኩም ክትቅደሱ ካብ ምዝርና ክትርሕቁ ዝብል ነይሩ ቀዳማይ ዲያቆን። ትሕት ኢሉ ኣብ ፍቕዲ 7 ከመይ ኣምላኽ ብርክሰት ዘይኮነስ ብቅድስና ንክትነብሩ ይፀውዕኩም። ኩሉና እግዚአብሔር ኣምላኽ ብርክሰት ዘይኮነስ ብቅድስና ክንነብር ይፀውዕና ዘሎ። ስለዚ ቅድስና መፀዋዕታ ናይዛ ሰንበት እዚኣ ቅድስቲ እያ ንሕና ከዓኒ ቅዱሳን ክንከውን እያ ትፅዋዕና ዘላ ወይ ከዓ መልእኽቲ ነይሩ። ናብ ናይ ካልኣይ ዲያቆን እንድሕር ደኣ ኸይድና ቀዳማይ ጴጥሮስ ምዕራፍ 1 ካብ ፍቕዲ 13 ክሳብ ፍጻሜ ነይሩ። ክሳብ ፍጻሜ ወባህቱ በከመ ፀዋዕኩም ቅዱስ ውእቱ ወአንቱም ኩኑ ቅዱሳነ እስመ ቅዱስ ኣነ እስመ ጽሁፍ ዘይብል ኩኑ ቅዱሳነ እስመ ቅዱስ ኣነ ቅዱስ እሞ ንስኻትኩም ከዓ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ እቲ ዝፀዋዓኩም ቅዱስ ዝኾነ ንስኻትኩም ከዓ እንታይ ኩኑ ቅዱሳን ኩኑ ይብለና። ንስኻትኩም ከዓ ቅዱሳን ኩኑ ብኩሉ ንብረትኩም ቅዱሳን ኩኑ ኣብ ፍቕዲ 15-16 ቀዳማይ ጴጥሮስ ምዕራፍ 1 ኢና ነንብብ ዘለና። ቀዳማይ ጴጥሮስ ምዕራፍ 1 ካብ ፍቕዲ 13 ጀሚርና ኢና ክሳብ ፍጻሜ እዩ ዝብል። ንሕና ግን እተን መልእኽቲ ነዘሎም መዓንቲ ዝኾና ፍቕዲ 15-16 እየን። እቲ ዝፀዋዓኩም ቅዱስ ዝኾነ ቅዱስ ከም ዝኾነ ንስኻትኩም ብኩሉ ንብረትኩም ቅዱሳን ክትኮኑ ቅዱሳን ኩኑ ይብለና ኣሎ ኩኑ። ስለዚ ህይወት ቅድስና ናብራ ቅድስና ዝመሓላለፎ ዕለት ኢሎም መዓንቲ ማለት እዩ። ሕልፍ እንተኢልና እውን እቲ ናይ ወንጌል ናይሎም መዓንቲ ዝነበረ እውን ኩሉ ግዜ ቅድስና ክንብል ኮለና ናብ ቅድስና ከብፅሑና ዝኽእሉ ግን ኣለዉ። ስነ ምግባር ናብ ቅድስና ከብፅሑና ዝኽእሉ ምናልባት ኣብዛ ናይሎም መዓንቲ ዝተነበበት ወንጌል ማቴዎስ ምዕራፍ ክንደይ ተነቢብልና ነይሩ? ምዕራፍ 6 እግዚአብሔር ይባርኽኩም። ምዕራፍ 6 ካብ ፍቕዲ 16 ክሳብ 25 እዩ ነይሩ። ወሰበ ትፀውሙ ኢትኩኑ ከመ መደልዋን
ጎይታናን አምላኽና መድኃኒናን ኢየሱስ ክርስቶስ ኣብ ምዕራፍ 6 ሰለስተ ዓበይቲ ትምህርቲ ምሂሩ ነሩ ካብ ፍቅዲ ሓደ እንድሕር ዳርኢናዮ ኣብዚ ጥቕሲ እዚ ብዛዕባ ምጽዋት ብዛዕባ ጸሎት ብዛዕባ ጾም ምክንያቱ ቅዱሳን ክንከውን እንድሕር ዳኣ ኮይና ክንምጽውት ክንጽሊ ክንጸውም ኣለና ራብዓዮም ስግደት ኣብዚ ዘይተጠቕሰ ማለት እዩ ወንጌል እዚ ክርስቶስ ዝመሃሮ ትምህርቲ እዩ ክርስቶስ ዝመሃሮ ትምህርቲ እዩ ስለዚ ኣብዛ ወንጌል ማቴዎስ ምዕራፍ 6 ካብ ፍቅዲ ሓደ ጀሚርና እንድሕር ዳርኢናያ ብዛዕባ ምጽዋትን ብዛዕባ ጸሎትን ብዛዕባ ጾምን እዩ ዝሒዝናዮ ዘለና ጾም ስለዝኾነ ድማ ናይ ጾም ኢና ሎማዓንቲ ክንርኢ ማለት እዩ ስለዚ ካብ ፍቅዲ 16 ጀሚሩ እዩ ናይ ሎማዓንቲ ሂብና ዘሎ ወሰበት ጸውሙ ኢትኩኑ ከመመደልዋን ወሰበት ጸውሙ ኢትኩኑ ከመመደልዋን ክጾሙ እንከለሁም ከምቶም ግቡዛት ኣይትኹኑ ንሳቶም ጸወምቲ ምዃኖም ብሰብ ምእንቲ ክረአዩ ገጾም የጸምልዉ ሰብ ክሪአሎም ጸወምቲ ከም ምዃኖም መጽወቲ ከም ምዃኖም ንገጽ ሰብ ኢሎም ስለ ዝገብርዎ እዚኦም ታኢልዎም ዓስቦም ረኺቦም እዮም ስመሉ ነሱ እስየቶሙ ሃጉሉ እንተበለ ነታ ትመጽእ ዘላ ኣብቲ ዝመጽእ ዘሎ ፅባሓን ጎህ ዋጋ ዝበና ክርስቶስ ሃጉሉ ኢሉ ሃጉሉ ኣስቦሙ ነሱ እንድሕር ዳኣ ኮይኑ ከኣኒ ካብ ሰባት ተወድሶ ኮንቱ ረኺቦም እዮም ዋግኦም ረኺቦም እዮም ስለዚ ኣብቲ ዳሕራይ ዋጋ የብሎምን ወይ ከዓ ኣብቲ ዳሕራይ ክርስቶስ ዝመፀ ዋግኦም ኣጥፊኦም እዮም እዩ ዝብለና ዘሎ ስለዚ ንሕና ኣብ ግዜ ጾምና ሰብ ክሪአና ኢልና ዘይኮንና ነቲ ብሕቡእ ዝርኢ ኣምላኽ ንዕኡ ኢና ንጸውምን ንሰግድን ንጽልን ስለዚ ኣብቲ ወንጌል ናይ ሎማዓንቲ ዝተመደበ ኣብ ግዜ ጾምና ከመይ ክንከውን ከም ዘለና ቶም ግቡዛት ጸወምቲ ምዃኖም ብሰብ ምእንቲ ክረአዩ ገጾም የጸምልዉ እዮም እሞ ክጾሙ እንከለኹም ከምኣቶም ጽምልዋት ኣይትኹኑ ዓስቦም ከም ዝተቐበሉ ብሓቂ ብለኩም ኣለኹም ንስኻ ግና ክትጸውምን ከለኻ ከምዚ ጾምካ ነቲ ብስውር ዘሎ ኣቦኻ ዳኣ እምበር ንሰብ ምእንቲ ከይተርኢ ርእስኻ ቅባእ ገጽካ እውን ተሓፀብ እቲ ብሕቡእ ዝርኢ ኣቦኻ ድማ ብግልፂ ክህበካ እዩ እግዚአብሔር ይመስገን ናይ ሰባት ተወድሶ ኮንቱ ንዓና ኣይጠቕመናን እዩ እቲ ተሓቢእና ዝገበርናዮ ጸሎት ግን እግዚአብሔር ሕቡእ ዝርኢ ልብን ኮላሊትን ዝፈልጥ ኩሉ ጽድቅኹን ኩሉ ሓጢኣትኹን ዝገበርናዮ ተሓቢእና ዝገበርናዮ እኮ ካይተረፈ ኣምላኽ ይፈልጥን ይርእን እዩ ስለዚ ንሰባት ኢልና ዘይኮናስ ንእግዚአብሔር ኢልና ክንጸውምን ክንጽልን ክንሰግድን ክንምጽውትን ይግባአና ሒዝናዮ ዘለና ኣርስን ህይወት ቅድስና እዩ ናብራ ቅድስና ኢና ሒዝናዮ ዘለና ስለዚ ናብ ቅድስና ከብጽሑና ዝኽእሉ ጾምን ጸሎትን ምጽዋትን እዮም ከምቶም ከምዚ ሕጅብ እዚ ተጠቂሱ ዘሎ ማለት እዩ በዚኦም ጌርና ከኣኒ ህይወት ቅድስና ንረክብ እሞኒ ቅዱሳን ምስኮንና ከኣኒ ናይ ዘለኣለም ህይወት ንወርስ ከምቲ ኣብ መዝሙር ተማሃርናዮ እንታይ ኢሉ ድልዋኒክሙ ንበሩ ዘበላኢሉ ሃልዩ ናይ ላዕሊ ሕሰቡ ሃበሃሎ ክርስቶስ ናብቲ ክርስቶስ ዘለዎ ሕሰቡ ድልዋኒክሙ ንበሩ ዘበላኢሉ ሃልዩ ሃበሃሎ ክርስቶስ ኩሉ ግዜ ናይ ላዕሊ ክንሓስብ ከለና ብጾምን ብጸሎትን እግዚአብሔር ዝግለጽ ብጾምን ብጸሎትን ብዝያዳ ጾም ከኣኒ ንሃዋርያት እቲ ጋኔን ምውፃእ ምስ ኣበየ ምስ ክርስቶስ መፅኡ ፅይዎ ከምዚ ዝኣምሰለ ጋኔን ብጾም እዩ ዝወፅእ ብጸሎት ጥራሕ ዘይኮነ ኢልዎ ዝንቱ ዘመድ እይወፅእ ዘንበለ በጾም ጾም ሓይሊ ዘውህበና ምስ እግዚአብሔር ዘራኽበና መንፈሳዊ ሓይሊ ከኣኒ የውህበና ጾም ጸሎት ምጽዋት ኩሎም ዚኣቶም ነቲ ናይ ስጋ ዝብርትዓና ንዕኡ ይቋጻጸሩልና እንደገና ናብራ ቅድስና ከኣኒ ይመርሑና
ቅዱሳን ክንከውን ድሕር ደኣ ኮይና ስነ ምግባር ክህልወና ክኽእል ኣለዎ ስለዚ እቶም ናብ ቅድስና ዘብፅሑና እዚኣቶም ካብ ኮኑ ነዚኣቶም ነዞም ዝበልናዮም እዞም ክጠቕሶም ዝፀናሕና ወይ ድማ ከኣኒ ናብራ ቅድስና ክንርሕቆም ዘለና ኣለና ክንገብሮ ኣለና ክንርሕቆሉ ዘለና ከኣኒ ፅሒፍዎ ኣሎ ከምቲ ኣብ ካልኣይ ቀዳማይ ጴጥሮስ ጠቂስዎ ዘሎ ቀዳማይ ጴጥሮስ እንታይ ኢሉ ምዕራፍ 1 ካብ ፍቅዲ 13 ክሳብ ፍጻሜ ቀዳማይ ጴጥሮስ ካልኣይ ዲያቆን ማለት እዩ ካልኣይ ዲያቆን ብቅድስና ንበሩ ስለዚ ሓቃቁ ልብኩም ተዓጠቁ ከምኡውን ተጠንቀቁ ተስፋሁም ከዓ ብሙሉእ ኣብቲ ኢየሱስ ክርስቶስ ዝተገልጸ እትረኽብዎ ጸጋ ይኹን ከም እዙዛት ውሉድ እምበር ከምቶም ቀደም ደናቁር ኩልኩም ትገብርዎ ዝነበርኩም ክፉ ኣይትመነዩ ኣነ ቅዱስ የማ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ እቲ ዝጸዋዓኩም ቅዱስ ዝኾነ ንስኻትኩምን ብኩሉ ንብረትኩም ቅዱሳት ኩኑ ብኩሉ ንብረትኩም ቅዱሳን ኩኑ ኢሉ ሐዋርያ ጴጥሮስ ከምቲ ዝጸዋዓኩም ቅዱስ ዝኾነ ንስኻትኩም ብኩሉ ንብረትኩም ቅዱሳን ኩኑ ኢልና 15-16 እቲ ንስኻትኩም ኣብ ጸሎት ኣቦ ኢልኩም ትጽውዕዎ ንነፍስ ወከፍ ከከም ግብሩ ብዘይ ኣድልዎ ስለ ዝፈርድ ስለዚ ናብራ ቅድስና ብጾም ብጸሎት ብስግደት ብምጽዋት ዝጀመረ ኣብዚ ኣገልግሎት እዚ ግን ኣብ ፍቅዲ 22 እንታይ ኢሉ ኣሎ ንሓቂ እናተኣዘዝኩም ግብዝና ንዘይብላ ፍቅሪ ኣሕዋት ነፍስኩም ስለ ዘጥረኹም ብንጹህ ልቢ ንሓድሕድኩም ተፋቀሩ ብህያውን ንዘለዓለም ዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ ዝተወለድኩም ይብለና ኣሎ ስለዚ በዚ ህይወት እዚ ኣብዚ ሒዝናዮ ዘለና ቅድስቲ ትብል ቤተ ክርስቲያን ቅድስቲ ትብል ሰንበት ክንነብረሉ ዘለና ናብራ ቅድስና ብቅድስና ንበሩ ከምኡ ናብራ ቅድስና ሐዋርያ ጳውሎስ ኣብ ቆላስይስ ምዕራፍ 3 ገሊጽልና ኣሎ ክንርሕቆም ዘለና ገብሮ ዘለናን ክንርሕቆ ዘለናን ኩሉ ገሊጽልና ኣሎ እዚ ቆላስይስ ምዕራፍ 3 ካብ ፍቅዲ 1 ክሳብ 10 እንድሕር ዳ ኣርኢና ምዕራፍ 3 ካብ ፍቅዲ 5 ክሳብ 10 ናብራ ቅድስና እዩ ዝብል ኣብቲ ብቅድስና ንበሩ ኢሉ ሐዋርያ ጴጥሮስ ሐዋርያ ጳውሎስ ከኣብዚ ከኣኒ ናብራ ቅድስና ከመይ እዩ ካበይና ኢና ክንርሕቕ ዘለና እንታይ ኢና ክንገብሮ ዘለና ዝገልጽ እዩ ካብ ፍቅዲ 5 ክጅምር እየ ስለዚ ነቲ ስጋዊ ስምዒትኩም ማለት ምንዝርና ርኽሰት ፍትወት ስጋ ክፉእ ትምኒት እቲ ኣምልኾ ጣእ ዝኾነ ስስዕ ቅተልዎ ብሰሪ ነገራት እዚ ቁጣዓ ኣምላኽ ሃብቶም ንእግዚኣብሔር ዘይእዘዝዎ ይወርድ ኣሎ ንስኻትኩም ቀደም ነዚ ነገራት እዚ እናገበርኩም ትነብሩ ነበርኩም ሕጂ ግና ንስኻትኩም ካብ ቁጣዓ ካብ ሕርቃን ካብ ክፍኣት ስምሰብ ካብ ምጽላም ካብ ዘጸይፍ ዘረባ ዘበለ ኩሉ ረሓቁ ክንርሕቆም ዘለና ዝያዳ ኣብዚ ሒዝናዮ ዘለና ኣብይ ጾም ዝኣብይ ጾም እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝዓበየ ዝጾሞ ጾም እዩ ጾመ 40 ይበሃል ጾመ ኢየሱስ ይበሃል ኣብይ ጾም ከዓ ይበሃል ብዕብየቱ 40 ብምዃኑ ጾመ 40 ይበሃል ክርስቶስ ጾሞ ስለ ዝኾነ ጾመ ኢየሱስ ይበሃል ዓብ ስለ ዝኾነ ኩሎም ኣጽዋማት ስለ ዝዓቢ ከኣኒ ኣብይ ጾም ተባሂሉ ኣይጽዋዕ ሰለስተ ስማት ቅጽል ኣለዎ ማለት እዩ ስለዚ እቲ ዝዓበየ ጾም ስለ ዝኾነ ኩሉ ግዜ እንገብሮ ምጽዋት ድዩ ጸሎት ድዩ ስግደት ድዩ ጾም ድዩ ካብዞም ሕጂ ዝተነበቡልና
ክንርሕቕ ኣለና ተዘይኮይኑ ግን ኣባእሲ ኣብ ህልኽ ኣብ ክርክር እንድሕር ደኣ ሃድሊና እግዚኣብሔር ጸሎትና ኣይቅበሎን ምጽዋትና ኣይቅበሎን ጾምና ኣይቅበሎን እግዚአብሔር አምላክ ቀደም በአገልጋሊ ይገሩ ህዝብ እስራኤል ይጾሙ ኖሮም ግን ኣብ ጊዜ ጾሞም ፍቅሪ ነበሮምን ኣብ ቅድሚ እግዚአብሔር ከዓርግ ኣይከኣለን መስዋዕቶምን ጸሎቶምን ጾሞምን ኣብ ቅድሚ እግዚአብሔር ከዓርግ ኣይከኣለን እንድሕር ዳ እግዚአብሔር ዘይሰምዓና ኮይኑ ስለምንታይ ንደክም ኢሎም ከይጭነቁ ነበሩ ህዝብ እስራኤል ይጭነቁ ኖሮም እግዚአብሔር በነቢይ ኢሳይያስ ገርግን ሊኢኽዎም ኢሳይያስ ኪድ ንገሮም ጸሎቶም ኣብ ቅድመይ ከዓርግ ዘይከኣለ ንገሮም ኢልዎ ኣብ ኢሳይያስ ምዕራፍ 58 ካብ ፍቅዲ ሓደ እንድሕር ዳ ርኢናዮ ከምዚ ይብል እግዚአብሔር ከምዚ ይብል ኣሎ ኣፍካ መሊእካ ጨድር ኣይተቋርጽ ድምጽኻ ከም መለኸት ዓው ኣብል ንህዝበይ ኣበሰኦም ንቤት እስራኤል ድማ ሓጢአቶም ንገሮም ንሳቶም በመገደይ ከመላለሱ ከም ዝፈቱ መዓልቲ የምልኹኒ ከምቲ ጽድቅ ዝገብር ሕጊ ኣምላኹ ዘይሓደገን ህዝብን ቁኑዕ ሕጊ ካባይ ይደልዩ ፈትዮም ዘምልኹነ ከዓ ይመስሉ ቶም ህዝቢ እግዚአብሔር ዘይርኤና እንተ ደኣ ኮይኑ ስለምንታይ ጾምና ንሱ ግድና ዘይገብር እንተ ደኣ ኮይኑ ስለምንታይ ነፍስና ኣሕሳእና እናበሉ ይሓትለው ግድና ስለናትና ዘይግደሰልና እንተ ኮይኑ ማለት እዩ ግድና ዘይገብር እንተ ኮይኑ ዘይግደሰልና እንድሕር ዳ ኮይኑ በቲ ንጾሞ ዘለና እንድሕር ዘይግደሰልና ኮይኑ ስለምንታይ ኢና ዋጋ ዘይንረኽበሉ ጾም ንጸውም ኢሎም ይጭነቁለው ስለዚ ንገሮም ኢልዎ እግዚአብሔር ከምዚ ይብለኩም ኣሎ እንሆ በመዓልቲ ጾምኩም ሲ ተግባርኩም ይኹም ትገብሩ ዘለኹም ንጉዛኣትኩም ትገፍዕዎም ኣለኹም ክትጾሙን ከለኹም ትበኣሱን ትከራኸሩን ብሕሱም ጉስጢጢት ከዓ ትዋቅዑን ኣለኹም ጸለትኩም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም ተኣነ ዝፈትዎ ጾምሲ እታ ሰብ ነብሱ ዘሕሳኣላ መዓልትን ከምዚ ኣምሰለ ድዩ ከምዚ ድዩ ኣነ ዝደልዮ ከምኡ ይኮንኩን ኣነ ዝደሊ ከም ሰልሰላ ርእስኻ ምድናን ክሻን ሓሙኽሽትን ምንጻፍ ብምግባር ነዚ ዲኹም ጾም ትብልዎ ነዚ ዲኹም እግዚአብሔር ዝቕበሎ መዓልቲ ጾም ትብልዎ ዘለኹም ኣይፋሉን ተኣነ ዝፈትዎ ጾምሲ እዚ ስዕብ እዩ ንማእሰር እከይ ምፍታሕ ንርዑት ባርነት ምዝላቕ ንጥቁዓት ምውፃእ ሓራም ኣርዑት ባርነት ዘበለ ምስባር እንጀራኹም ንጡሙይ ምምቃል ነቶም ዝተሰዱ ድኻታት ኣብ ቤትኩም ምቕባል ሩቕ እንተረኣኹም ምኽዳን ንዘመድኩም ካብ ምሕጋዝ ዘይምሕባ እዩ ስነ ምግባር እዚ እዩ ኩሉ ግዜ እግዚአብሔር ኣምላኽና ተግባር የድልዮ ነቲ ትእዛዝ እግዚአብሔር ከነተግብሮ ጾምን ጸሎትን ስግደትን ምጽዋትን ክህሉ ከሎ እዚ እቲ ብዝያዳቲ ጾም ምስ እግዚአብሔር ትዛረበሉ ጸሎት ምስ እግዚአብሔር ትዛረበሉ ጾምካ ከኣኒ ንስጋኻ ኣድኪምካ ብመንፈስካ ትብርትዓሊ ስለዚ እዚ ሒዝናዮ ዘለና ጾም ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዓብይ ጾም እዩ ሐዋርያ ሓንቲ መልእኽቲ ናይ መወዳእታ ናይ ጳውሎስ ብዙሕ እንዲ ጽሒፍልና ንመንፈሳዊ ህይወት ዝመርሕ ኣብ ሮሜ ምዕራፍ 8 ሓንቲ ምዕራፍ 8 ሮሜ ምሳይ ተኸታተሉን ኢኹም ሮሜ ምዕራፍ 8 ኣብ ፍቕዲ 12 ጀሚሩ እንታይ ኢሉ እምበኣርከስ ሕዋተይ ከም ፍቓድ ስጋ ክንነብር ነቲ ስጋ ሰብዕዱ ይኮናን ከም ፍቓድ ስጋ እንተነበርኩም ክትሞቱ ኢኹም ነቲ ተግባራት ስጋ ብመንፈስ እንተቀተልኩም ግና ብህይወት ክትነብሩ ኢኹም ብህይወት ክንነብር ንስጋና ብመንፈስና ክንቀትሎ ኣለና
ስጋና ክብርትዓና የብሉን ናብራ ቅድስና ሁሉ ጊዜ ንስጋና ንተግባራት ስጋ ብመንፈስ ቀቲልና መንፈሳውያን ክንከውን እንድሕር ደኣ ኮይና ኩሉ ጊዜ ንስጋና ክነምልኾ ኣለና ስጋና ንመንፈስና ክግዝኦ ክኽእል ኣለዎ ተዘይኮነ ግን ህይወት የብልና ሜትኩም ይኹም ኢልዎ ስጋና ነፍስና እንድሕር ደኣ መሊኻታ ታይልና ኣሎ ስጋሁም ብመንፈስ እንተቀተልኩሞ ግና ብህይወት ክትነብሩ ኢኹም ከም ፍቓድ ስጋ እንተነበርኩም ክትሞቱ ኢኹም ኣብ ሲኦል ክትኣትዉ ኢኹም ሞተ ስጋ እኮ ንቡር ኩሉ ጻድቕን ሓጥን ይመውት እዩ እንታይ ደኣ ኣብ ሲኦል ክትኣትዉ ኢኹም ዝብል ዘሎ ከም ፍቓድ ስጋ እንተነበርና ክንመውት ኢና ነቲ ናይ ተግባራት ናይ ስጋ ብመንፈስ እንተቀቲልናዮ ግን ህያዋን ኮይንና ክንነብር ኢና ኢሉ ሐዋርያ ጳውሎስ እሞ ብመንፈሳዊ ህይወት ንኽንመላለስ ቅዱስ ናብራ ክንመላለስ እግዚአብሔር ይደግፈና ቅድስና ካብ ገዛኢ ዝጅምር ደቅኻ ቅዱሳን ክኾኑ እንድሕር ደኣ ደሊኻ ብመንፈሳዊ ህይወት ክመላለሱ እንድሕር ደኣ ደሊኻ ንቅድም ንስኻ ቅዱስ ይወልድ ስለዚ ደቁና ቅዱሳን ክኾኑ እንድሕር ደኣ ኮይኖም ቀዲምና ንሕና ሰብኣይን ሰበይትን ቅዱሳን ክንከውን ኣለና ክንከባበር ክንክእል ኣለና ሰብኣይ ንሰበይቱ ከፍቅር ኣለዎ ከኽብር ኣለዎ ሰበይቲ እውን ክትእዘዞ ኣለዋ ከተፍቅሮ ኣለዋ መሰረት ቅድስና ገዛ እዩ ካብ ደገ ዝመጽእ ኣይኮነን ቅድስና ካብ ደገ ዝመጽእ ኣይኮነን ካብ ቤተ ክርስቲያን ወይ ከዓ ካብ ሰባት ዝመጽእ ኣይኮነን ባዕልኻ ብዝያዳ ሰብኣይን ሰበይትን ኣብታ ንእሽተይ ቤተ ክርስቲያን ተባሂላ ዘላ ገዛ ማለት እዩ ካብ ገዝኦም ጀሚሮም መንፈሳዊ ህይወቶም ብቅዱስ መንፈስ ብቅዱስ ህይወት ብቅዱስ ናብራ ክመላለሱ ኣለዎም ደቆም ከኣን ብግብርን ብቃልን ካብኦም ተማሂሮም ናብራ ቅድስና ስዒቦም ይኸዱ ስለዚ እግዚአብሔር ኣምላኽና ስለተቃላቱ ዝኸበረን ተመስገነን ይኹን እዛ ቅድስቲ ዕለት ሰንበት እዚኣ ቅድስቲ ዝተባሃለት ንሕና ከኣኒ ከምቲ ክርስቶስ ቅዱስ ዝኾነ ቅዱሳን ክንከውን ሐዋርያ ጴጥሮስ እንታይ ኢሉ እቲ ዝፀዋዓኩም ቅዱስ ይሞስኻትኩም ከኣኒ ቅዱሳን ኩኑ ኢልዎ ቅዱሳን ኩኑ እግዚአብሔር ኣምላኽ ናብራ ቅድስና ክንመላለስ ናብታ ናይ ዘለኣለም ድልዋን ኮይንና ክንጸንሕ ድልዋን ክምንበሩ ሃበሃሎ ክርስቶስ ድልዋን ክምንበሩ ዘበላ ኢሉ ሃልዩ ናይ ላዕልን ናሓሰብኩም ናብቲ ክርስቶስ ዘለዎ እናሓሰብኩም ተዳሊኹም ጽንሑ ድልዋት ንበሩ በቃ ድልዋን ክምንበሩ ዘበላ ኢሉ ሃልዩ ሃበሃሎ ክርስቶስ እግዚአብሔር ይመስገን ኩሉ ግዜ ሓሳብና ሰማያዊ ክኸውን ኣለዎ ናይ ላዕሊ ናብቲ ክርስቶስ ዘለዎ ናብኡ ክንገብር እግዚአብሔር ይደግፈና ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ስለ ቃላቱ ዝኸበረን ተመስገነን ይኹን ብሩኽ ንጾም ይበረልና ጾምና ሱባኤና ብሰላም ፈጺሙ ናብ ኦሮቶ ሳይናሁ ብርሃነ ተሳይ በሰላም ይብጽሐና ይቀድየለይ Hello everyone, happy Sunday. The second Sunday of the Great Lent is called Qidist, meaning holy.